ሕስብ ኣብልዎ፣ ን1000 ዓመታት ክነብር ዝኽእል ሰብ ሎሚ ኣብ መንጎና ኣሎ እንተትበሃሉ፣ ንኣሽሓት ዓመታት ሞት ከም ዘይተርፍ ዕድል፣ እርጋን ድማ ከም ዘይልወጥ ሕጊ ተፈጥሮ ጌርና ወሲድናዮ ጸኒሕና ኢና። እንተኾነ ግን፣ ሎሚ ኣብ ዓለምና ዝርከቡ ብሉጻት ሳይንቲስታት ሓደ ዘሰንብድ ሓቂ ይነግሩና ኣለዉ። እርጋን ተፈጥራዊ ጽዋእ ኣይኮነን። እርጋን ሕማም እዩ። ሕማም ካብ ኮነ ድማ መድሓኒት ክርከበሉ ይኽእል እዩ ይብሉ ኣለዉ። ኣብዚ ቪድዮ ካብቲ ሃርቫርድ ዝተገበረ ናይ ንእስነት መፍትሒ ምርምር ክሳብ እቲ ንሞት ናብ ድሕሪት ዝምልስ ዘሎ ጄነቲክ ሚስጥር ክንድህስስ ኢና። ንዘለኣለም ክንነብር ንኽእል ዶ ወይስ ንተፈጥሮ ብምቅዋምና ንባዕልትና ነጥፍእ? እቲ ሰዓት ንድሕሪት ክሽክርከር ጀሚሩ ኣሎ። ተዳለዉ፣ ታሪኽ ወዲ ሰብ ንሓዋሩ ክቕየር እዩ። ሞት ንባዕሉ እንታይ እዩ? ሳይንስ ከም ባዮሎጂካዊ ፍጻሜ ክገልጾ ከሎ፣ ሆሚዮስታሲስ ወይ ከዓ ሰውነትና ህይወት ንምቕጻል ዘካይዶ ናይ ሚዛን ስራሕ ጠቕሊሉ ደው ዘብለሉ ሰከንድ እዩ ይብለና። ግን እስቲ ሓደ መሰረታዊ ሕቶ ንሕተት፣ መበገሲ ሞት እርጋን ድዩ? ኣብዚ ክንጥንቀቕ ኣለና። ሞትን እርጋንን ሓደ ኣይኮኑን። እርጋን ማለት ማሽን ሰውነትና እናበለየን እናረስሐን ዝኸደሉ መስርሕ እዩ። ሞት ከዓ እቲ ማሽን ስርሑ ደው ዘብለሉ ፍጻሜ እዩ። ሎሚ ሰብ ሞት ብባዮሎጂካዊ ግዴታ እዩ ዝመውት። እዚ ማለት ዋህዮታትና ጽገና ምስ ኣበዩ ሓደ ኣገዳሲ ክፋል ሰውነትና ይፈርስ፣ ሽዑ ድማ ንመውት። ልዕሊ 90% ኣብ ምዕቡል ዓድታት ዘጋጥም ሞት ማለት እውን ሕማም ልቢ፣ ካንሰር፣ ኣልዛይመር፣ ስኳር፣ ኩሉ ምስ እርጋን ዝተኣሳሰር እዩ። እርጋን እንተዘይሃልዩ እዞም ሕማማት ቦታ ኣይምሃለዎምን። ስለዚ እርጋን ደው እንተቢልናዮ ንሞት ካብቲ ባዮሎጂካዊ ብልሽውና ነጻ ክነውጽኦ ንኽእል ኢና። እዚ ማለት ግን ዘለኣለማዊ ንኸውን ማለት ኣይኮነን። ሞት ካብ ባዮሎጂካዊ ግዴታ ወጺኣ ናብ ኣጋጣሚ ትቕየር እያ። ብሕማም ወይ ብእርጋን ምሟት ይጠፍእ እሞ ሰብ ጥዕንኡ ጥዑይ እናሃለወ ብዘጋጥም ሓደጋ ጥራይ ክመውት ይኽእል ማለት እዩ። እዚ ድማ ንወዲ ሰብ ናብ ሓደ ዘይተፈለጠ ባሕሪ ዝወስድ ሓደገኛ ጉዕዞ እዩ። ኣብ ነፍሲ ወከፍ ዋህዮ ሰውነትና ሓደ ዓብዪ ምስጢራዊ መዝገብ ቤት ኣሎ። ንሱ ድማ DNA እዩ። ንኣሽሓት ዓመታት ሳይንቲስታት ነዚ መዝገብ እዚ ከም ሓደ ብኢድ ዝተጻሕፈ ጥንታዊ መጽሓፍ እዮም ዝርእይዎ ነይሮም። እንኣርግ ዘለና እቶም ኣብ ውሽጢ መጽሓፍ ዘለዉ ፊደላት ስለ ዝሃስሱ ወይ ገጻት እቲ መጽሓፍ ስለ ዝቕደዱ እዩ ይብሉ ነይሮም። እዚ ኣረኣእያ እዚ እርጋን ከም ዘይተርፍ ምብልሻው ጄኔቲክ ተገይሩ ይውሰድ ነይሩ። ሎሚ ግን ዶክተር ዴቪድ ሲንክለር ካብ ዩኒቨርሲቲ ሃርቫርድ ነዚ ኣተሓሳስባ ንሓዋሩ ዝቕይር ሓድሽ ራእይ ኣምጺኡ ኣሎ። ንሱ ኢንፎርሜሽን ቲዮሪ ኦፍ ኤጂንግ ይብሎ። ሲንክለር ከምዚ ይብለና። Aging is like scratches on a CD. The DNA is the music. Do not read the DNA correctly. So the cells, they become lost. They become confused, and our old cells do not make the right እርጋን ማለት ምጥፋእ እቲ መጽሓፍ ማለት ኣይኮነን። እርጋን ማለት እቲ መጽሓፍ ንምንባር እንጥቀመሉ መነጽር ምጥፋእ እዩ። ንጽቡቕ መረዳእታ፣ ሰውነትና ከም ሓደ ዲጂታል መጽሓፍ ጌርና ንውሰዶ። DNA ድማ እቶም ኣብ ውሽጢ ዘለዉ ዲጂታል ፊደላት እዮም። እቲ ሓበሬታ ንእስነት ኣብ ሓደ ወዲ 90 ዓመት ሰብ እውን ከይተረፈ ልክዕ ከምታ ህጻን ከሎ ዝነበረ ፍጹም ኮይኑ ተዓቂቡ ኣሎ። እሞ ደኣ ንምንታይ ኢና ንኣርግ? ንምንታይ ከ ሰውነትና እናደኸመ ይኸይድ? እዚ ሽግር ኣብቲ መጽሓፍ ዘይኮነስ ኣብ ኤፒጀነቲክስ ዝበሃል ኣንበባ እዩ። ኤፒጀነቲክስ ማለት ንዋህዮታትና ኣየናይ ገጽ ክተንብቡ ኣለኩም ዝብል ትእዛዝ ዝህብ ወኪል እዩ። ልክዕ ከም ሓደ ሓመድ ዝተኸደነ መጽሓፍ ገጻቱ ብሓባር ዝተላገቡ ወይ ድማ ከም ሓደ ኣንባባይ መነጽሩ ዝጠፍኦ፣ እቲ ዋህዮ ነቲ መጽሓፍ ከንብቦ ይፍትን እሞ እቲ ገጽ ተላጊቡ ስለ ዘሎ ኣየናይ ገጽ ከንብብ ነይሩኒ ኢሉ ይደናገር። ኣብዚ እዩ እቲ ሓደጋ ዝጅምር። ሓደ ዋህዮ ቆርበት ብጌጋ ነቲ ብዛዕባ ዋህዮ ልቢ ዝዛረብ ገጽ ከንብቦ ይጅምር። ሽዑ እቲ ዋህዮ መንነቱ ይጠፍኦ፣ ስርሑ ይዝንግዕ፣ ይደክም፣ ኣብ መወዳእታ ድማ ይኣርግ። እርጋን ማለት ምጥፋእ መጽሓፍ ዘይኮነስ ምዝባዕ መጽሓፍ እዩ። እሞ እዚ ጸገም መፍትሒ ኣለዎ ዶ? ሳይንስ ሎሚ ነዚ ሓበሬታ ንምጽራይን ናይ ንእስነት ኮድ ንምምላስን ኣብ ሰለስተ ቀንዲ መንገድታት ተመርኪሱ ይቃለስ ኣሎ። ቀዳማይ መንገዲ ሴሉላር ሪፕሮግራሚንግ እዩ። እዚ ቴክኒክ ነቲ ዋህዮ ሪሴት ወይ ከዓ ብምሕዳስ ናብ ንእስነቱ ይምልሶ። ኣብዚ ዶክተር ሺንያ ያማናካ ያማናካ ፋክተር ዝብል ኣርባዕተ ጄኔቲክ መፍትሕታት ብምርካብ ዝኾነ ኣረጊት ዋህዮ ንድሕሪት ክምለስ ከም ዝኽእል ኣርእዩ። ኣብ ሃርቫርድ ዝርከቡ ሳይንቲስታት ነዚ ተጠቒሞም ብእርጋን ምኽንያት ዝዓወረ ኣረጊት ኣንጭዋ መሊሶም ንእሽተይ ገይሮሞ። እቲ ዝገርም ድማ እቲ ኣንጭዋ መሊሱ ርእዩ። Put mice in front of a screen where lines are moving, and if a mouse is blind, it will just sit there staring. After we treated the mice, what happened was we saw that they were starting to move their head like this in response to those lines, showing that they had got their vision back. እዚ ኣብ ላቦራቶሪታት ዝካየድ ዘሎ ሓቂ ኣብ ዝቕጽሉ 10 ክሳብ 20 ዓመታት ኣብ ሰባት ናይ ፈተነ ደረጃ ክበጽሕ ዓብዪ ትጽቢት ይግበር። ካልኣይ መንገዲ ሲኖሊቲክስ ይበሃል። እዚኦም ነቶም ዞምቢ ዋህዮታት ዝቐትሉ መድሓኒታት እዮም። ዞምቢ ዋህዮታት ዘይሞቱ ግን ከዓ ስርሖም ደው ዘበሉ ዋህዮታት ኮይኖም ኣብ ሰውነትና እናተኣከቡ ንጥዑያት ዋህዮታት ዝምርዝን ዘእርግን ኬሚካላት ይፍንዉ። ሲኖሊቲክስ ድማ ነዞም ዞምቢ ዋህዮታት እናለቐመ ብምጥፋእ ንሰውነትና ካብቲ ዘእርግ መርዚ የጽርዮ። ሳልሳይ ድማ ምጽጋን DNA እዩ። እዚ ማለት ነቲ ምስ ግዜ ዝበላሸው ጀነቲክ ኮድ ጽገና ምግባር ማለት እዩ። እዚኦም ሰለስቲኦም መንገድታት ተደሚሮም እርጋን ካብ ስሩ ንምጥፋእ ይቃለሱ ኣለዉ። Of longevity have to do with reproduction, right? So there's a real strong selection for genes that allow us to survive and get food and avoid predation. ይኹን ደኣ እምበር ኩሉ ሳይንቲስት ምስዚ ተስፋ እዚ ኣይስማማዕን እዩ። ዶክተር ቻርለስ ብሬነር ንእርጋን ከም ሕማም ምቑጻር ጌጋ እዩ ይብል። እርጋን ተፈጥራዊ ግዴታ እዩ። ንኡ ንምጥፋእ ምፍታን ድማ ሓደገኛ እዩ። ሓደ ካብቲ ዝዓበየ ስግኣት ድማ ካንሰር እዩ። ሕስብ ኣብልዎ፣ ካንሰር ንባዕሉ ዘይመውት ዋህዮ እዩ። ዋህዮታት ክሞቱ ምስ ዘይኽእሉን ብዘይገደብ ክመቓቐሉ ምስ ዝጅምሩን ካንሰር ይኸውን። ንሕና ንዋህዮታትና ንዘለኣለም ንበሩ ወይ ኣብ ንእስነትኩም ንበሩ ክንብሎም ከለና ንባዕልትና ናብ ሓደ ዓብዪ ጥርሙዝ ካንሰር ንቕየር ኣለና ማለት እዩ። ኣብዚ ሓደ ዓብዪ ሓቂ ክንጋጠሞ ኣለና። እዚ ምርምር ንኩሉ ሰብ ክበጽሖ ድዩ ወይስ ንሃፍታማት ጥራይ እዩ? እዚ ዘይእርግ ናይ ንእስነት መድሓኒት ኣዝዩ ክባር እንተኾይኑ ኣብ ዓለምና ሓደ ዘሰንብድ ናይ ዕድመ ኣፈላላይ ክፍተት ክፍጠር ይኽእል እዩ። ሃፍታማት ንዘመናት ክነብሩ ከለዉ ድኻታት ግን ብናይ ቀደም ሞት ክቕዘፉ እዮም። እዚ ማለት ከዓ ባዮሎጂካዊ ክፍተት ክፍጠር እዩ። ንሃፍታማት ጥራይ ዝዕደል ዘላለማዊ ንእስነት ንዓለም ናብ ሓድሽ ማሕበራዊ ቅልውላው ክወስዳ ይኽእል እዩ። ኣብዚ ሓደ ግልጽ ክኾን ዘለዎ ሓቂ ኣሎ። ሳይንስ ንወዲ ሰብ ናብ ህፃንነት ክምለስ ኣይኮነን ዝሰርሕ ዘሎ። ዕላምኡ ንወዲ ሰብ ኣብቲ ዝለዓለ ናይ ጥዕናን ንጥፈትን ዕድመ ማለት እውን ኣብ መንጎ 25 ክሳብ 35 ዓመት ደው ንምባል እዩ። ቆርበትና ኣይኣርግን፣ ጭዋዳታትና ኣይደኽሙን፣ ሓንጎልና ድማ ኣይርስዕን። እዚ ማለት ወሲባዊ ስምዒትን ተዋልዶን ብሆርሞናት ስለ ዝመሓደሩ እርጋን ደው እንተቢልና እቲ ስምዒትን ዓቕምን ንዘለኣለም ክቕጽል እዩ። ሕሰብዎ፣ ሓንቲ ሰበይቲ ኣብ 100 ዓመታ ከም ጓል 20 ዓመት ኮይና ክትወልድ ትኽእል እያ። እዚ ድማ ነቲ እንፈልጦ ናይ ዕድመ ገደብ የፍርሶ እዩ። ሓደ ወዲ 150 ዓመት ሰብኣይ ምስ ጓል 25 ዓመት ክመርዓዉ፣ ክወልዱን ክነብሩን ዝኽልክሎም ባዮሎጂካዊ ጸገም ኣይክህሉን። እዚ ግን ማሕበራዊ ስንባደ ዝፈጥር እዩ። ኣያታትናን ወለድናን ክነኽብሮም ዝጸናሕና ብምኽንያት ኣብ ገጾም ዘሎ ናይ ዕድመ ምልክትን ናይ ጥበብ ጥንትን እዩ። ቆርበት ኩሉ ሰብ ሓደ እንተኾይኑ ሓደ ወዲ 20 ዓመት ንወዲ 150 ዓመት ኣያኡ ከመይ ገይሩ ክፈልጦን ከኽብሮን ይኽእል? ዕድመ ትርጉም ኣልባ ክኸውን ድዩ? እቲ ናይ ወለዶታት ርክብ ክቋረጽ ድዩ? ኩላትና ሓደ ዕድመ እንመስል እንተኾይንና እቲ ስድራ ቤት ዝበሃል ማሕበራዊ ትካል ጠቕሊሉ ክቕየር እዩ። ሳይንስ ንሞት ደው ከብሎ ይኽእል ይኸውን፣ ግን ንሰብኣውነትና ክንዕቅቦ ንኽእል ዶ? ዝበለጸ ዓወት ንዘለኣለም ምንባር ዘይኮነስ እቲ ዘለካ ዕድመ ብምሉእ ትርጉምን ጥዕናን ምንባር እዩ።